መጸባበቒ ሜክኣፕ ኣብዚ ግዜ እዚ ሓደ ካብ ዓቢ ኣታዊታት ዝሕፈሶ ኢንዳስትሪ ኮይኑ፣ ካብ ግዜ ናብ ግዜ ብዕጽፍታት እናተጋነነ ሓደ ካብ ቀንድን ኣገዳስን ንጽባቐ ኮይኑ ኢና ንረኽቦ። ንሎሚ እምበኣር ኣብ ትሕዝቶ መደብና ብዛዕባ ኣብ ጸጉርና ዝግበሩ ንምጽባቕ ኢልና እንገብሮም ኬሚካላት ዘለዎም ትሕዝቶታት፣ ክንገብረሎም ዝግብኣና ጥንቃቐን ክንክን ጸጉርን ዝብል ትሕዝቶ ክህልወና እዩ። ክትከታተሉ ብኽብሪ ንዕድም። ጽባቐ ብዓይኒ ጠማቲኡ ከም ዝበሃል፣ ንገለና ኣዒንቲ፣ ንገለና ጸጉሪ፣ ንገለ ድማ ቁመት ከም ጽባቐ ክረአ ንቡር እዩ። ስለ ዝኾነ ኸኣ፣ ጽባቐ ንነፍሲ ወከፍ ሰብ ዝተፈላለየ ኣረዳድኣን ኣጠማምታን እዩ ዘለዎ። ደቂ ሰባት ነቲ ብተፈጥሮ ዝተዋህበና ጽባቐ ኣብ ክንዲ ንኾርዓሉን ንሕበነሉን፣ ነዚ ሕጂ እናበዝሐ ዝመጽእ ዘሎ ብዓይነቱን ጥቕሙን ዝተፈላለየ መመላኽዒታት ከም መምዘኒ ጽባቐና ንገብሮ ከም ዘለና ግዜ ዝምስክሮ እዩ። ንምዃኑ ንጥቀመሎም ናይ ገጽ ይኹን ናይ ጸጉሪ መመላኽዒታት ወይ ኬሚካላት ክንብሎም ንኽእል፣ ካብ ምንታይ ከም ዝስርሑን እንታይ ጥቕሞምን ፈሊጥና ዶ ንጥቀመሉ ወይስ ንገለ ጠቒምዋ ኢልና ንልብጦ? ክቡራት ተዓዘብትና፣ ናይ ሎሚ መደብና ብዛዕባ ክንክን ጸጉርን ኣብ ጸጉሪ ዝግበር ኬሚካላትን እዩ ዝድህስስ ክኸውን። ጸጉሪ ርእስና ኪንዮቲ ንሕና ንፈልጦ ኣፍልጦ ዓሚቝን ሰፊሕን መስርሕ እዩ ዘለዎ። መዓስ ይበላሾ፣ ክንደይ ይወስደሉ ክዕረ፣ እንታይ ምስ ገበርናሉ ኣብ ክልተ ይምቀል፣ ማለት ጨንፈር የውጽእ፣ እዚ ኩሉ ብክኢላታት መጽናዕቲ ዝግበረሉ እዩ። ስለዚ ንሕና ድማ ኣፍልጦ ምስ ዝህልወና ንዕኡ ዝጠቅምን ዝጎድእን ክንፈልጥ ንኽእል። ንሎሚ እምበኣር ብዛዕባ እዚ ርእስትና ከተብርሃልናን ከተስተምህረናን ኣብዚ ሞያ እዚ ንኣስታት 50 ዓመት ዝሰርሓትሉ መምህር ህይወት ኣቕሪብና ኣለና። ቅድሚ ብዛዕባ ክንክን ጸጉሪ ምዝራብና ግን ጸጉሪ እንታይ እዩ? ብቋንቋ ክኢላ ክግለጽ እንከሎ ንስምዓዮ። ጸጉሪ ከም ሓደ ኣካልና ኢና ንወስዶ። ኣካል ናይ ወዲ ሰብ እዩ። ግርምኡ እዩ፣ ሰታሪኡ እዩ። ጸጉሪ ዘይብሉ ሰብ ዝስምዖ ነገር ኣሎ። ምኽንያቱ ሎሚ ኩላትና ጸጉሪ ዘይብልና መላጣት እንተንኸውን፣ ኩሉ እቲ ኣፈጣጥራና ይፈላለ ስለ ዝኾነ፣ ናይ ኣምላኽ ነገር ስለ ዝኾነ፣ ገሊኡ ውፅእ ዝበለ ዓፅሚ ኣለዎ፣ ገሊኡ ግጅፍ ዝበለ ርእሲ ኣለዎ፣ ገሊኡ ንእስ ዝበለ ርእሲ ኣለዎ። ጸጉሪ ሰታሪና እዩ። ካብ ቁርን ካብ ፀሓይን ይከላኸለልና፣ ግርማና ኸኣ እዩ። ስለዚ ከም ሓደ ኣካልና ኢና ንወስዶ ማለት እዩ። ጸጉሪ ክንክን የድልዮ እዩ። ክንክን የድልዮ እዩ። ጸጉሪ ይዛረብ እዩ ንደዛረቦ። ጸጉሪ ይስሕቕ እዩ ንደዛረቦ፣ ቋንቋኡ ንድፈልጥ ማለት እዩ። ክሓምም ከሎ ጸጉሪ ይበኪ እዩ፣ ቋንቋኡ ንድፈልጥ ማለት እዩ። ምስኡ መዋእል እንድሕሪ ጌርካ፣ ብዙሕ ኢኻ ስለ ጸጉሪ ትፈልጥ ማለት እዩ። ስለዚ እቲ ጸጉርን ተኣምራዊ ተፈጥሮኡ ስጋዕ ክንደይ ኢና ናይ ጸጉሪ ኣፈጣጥራ ንፈልጥ ማለት እዩ። ቅድሚ ክንክን ምግባርና፣ ሓደ ፕሮፌሽናል መሻጣይ ክኾኖ ዝግብኦ ኢና ነምህር ንሕና። ናይ ጸጉሪ ቋንቋ ዝፈልጥ ድማ ሓደ ፕሮፌሽናል መሻጣይ እዩ። ዝኾነ ሰብ ክንክን ክገብር ኣብ ገዝኡ ኣይክእልን እዩ። ምኽንያቱ፣ ምስ ኢልካ ርኢኻ ትገዝኦ ነገር ንመጸባበቒ ካብ ጥቕሙ ጉድኣቱ የመዝን ስለ ዝኾነ። ሓደ ፕሮፌሽናል መሻጣይ ግን ስርሑ እዩ ምስቲ ቆርበት ዝሰማማዕ፣ ናይ ዓይነት ቆርበት፣ ባህርያት ናይቲ ጸጉሪ፣ ተሪር ጸጉሪ ድዩ፣ ማእኸላይ ጸጉሪ ድዩ፣ ልስሉስ ጸጉሪ ድዩ፣ ሰለስተ መቒሉ ምስቲ ንመጸባበቒ እንጥቀመሎም ኬሚካላት ዘለዎ ውህደት ጽቡቕ ገይሩ እዩ ዝፈልጥ ማለት እዩ። ጸጉርና ዘድልዮ ክንክን ምስ ንገብረሉ፣ ከም ሳዕሪ ማይ ምስ ሰተየ ዝነውሕን ዝለምዕን፣ ከምኡ እውን ጸጉርና እወታዊ ውጽኢት ነርእየሉ። በንጻሩ ድማ ንዕኡ ሃሳዪ ዝኾነ ነገር ምስ ንገብር፣ ክዓኑ ወይ እውን ክበላሾ ከም ንርእዮ ፍሉጥ እዩ። ጸጉሪ ክንክን የድልዮ እዩ ዶ ትብሉ? ከመይ ዓይነት ክንክን እዩ ዘድልዮ? እወ፣ ንሕና ክንክን የድልዮ እዩ። ንከናኸኖ እቲ ፕሮፌሽናል መሻጣ እዩ። ቢዩቲ ሳሎን ኣብ ዓለም ከም ክሊኒክ ናይ ጸጉሪ ኮይኑ እዩ ዝሰርሕ። ዝተበላሸወ ጸጉሪ ኣብ ንቡር መልስ፣ ዘይተበላሸወ ጸጉሪ ድማ በቲ ንዕኡ ዝኸውን ሻምፖ፣ ኮንዲሽነር፣ ቲንታፐር ኣቕሪቡ የወሃህዶ ምስኡ ማለት እዩ። ስለዚ ዘይፈልጥ፣ ብዛዕባ ጸጉሪ ግንዛቤ ዘይብሉ ሰብ ጸጉሪ ከጸባብቕ ኣይክእልን እዩ። ኣብቲ ብቕዓት መሳርሒታት ምቕራብ ብቕዓት ዘለዎ ሰብ ክኸውን ኣለዎ። ብቕዓት ዘይብሉ መሳርሒ ዘቕርብ ብቕዓት ዘይብሉ ሰራሕተኛ ጥራሕ እዩ። እቲ ኣሉታዊ ስለ ዘለዎ ማለት እዩ። እቲ መጸባበቒ ምስ ወዲ ሰብ ድማ ጥቡቕ ዝምድና እዩ ዘለዎ እቲ ጨጉሪ ማለት እዩ። ስለዚ ጸጉርና ክንክን የድልዮ እዩ። ጸጉርና እምበኣር ከምቲ ክበሃል ዝጸንሐ ክንክን ምስ ንገብረሉ እቲ ንደልዮ ውጽኢት ክንረክብ ግድን እዩ። ጸጉርና ብርግጽ ሻምፖ ወይ ኮንዲሽነር የድልዮ እዩ። እቲ ዋና ነገር ግን ኣብ ምንታይን ምስ ምንታይን ንጥቀመሉ እዩ ከምቲ ግቡእ ውጽኢት ክህበና ዝኽእል። ኣጠቓቕማ መሕጸቢ ጸጉርና ከም ሻምፖን ኮንዲሽነርን ዝኣመሰሉ ኣብ ሜላ ኣጠቓቕማና እዩ ከም ዝጠቕመናን ዘይሃስየናን ክገብሮ ዝኽእል። ስለዚ እቲ ግቡእ ኣጠቓቕማ እዞም ኬሚካላት ከመይ እዩ ክኸውን ዘለዎ? ንመጻበቂ ንጥቀመሎም ኬሚካላት ምስቲ ጸጉርን ምስቲ ናይ ጸጉሪ ቆርበትን ዘለዎ ውህደት ክትፈልጥ ወሳንነት ኣለዎ ማለት እዩ። እሱ እንድሕር ዘይፈሊጥካ እሞ ክትሰርሕ ኣይትኽእልን ኢኻ። ክትሰርሕ ትኽእል ኢኻ እንድሕር ዝባንዳኛ ዝብለካ የብሉን እዩ፣ የለን። እቲ ሰራሕተኛ እውን፣ ነቲ ድምሸጥ እውን፣ ነቲ ክሕጸብ ዝመጽእ እውን ዝፈልጥ ክኸውን ኣለዎ። ስቕ ኢሉ ዝገበሩሉ ጥራሕ ገይሩ ምኻድ ዘይኮነሲ ስለምንታይ ኢሉ ክፈልጥ ኣለዎ ብመጠኑ ማለት እዩ። ስለዚ ንመጻበቂ ንጥቀመሎም ኬሚካላት መምርሒታት ኣለዎ። መጀመርያ ካበይ ከም ዝተመስርሑ ይሕብሩኻ። ካልኣይ ከመይ ጌርካ ኣብ ስራሕ ከም ተውዕሎም ይሕብሩኻ፣ ሓበርቲ ዝኾነ ስለ ዘለዎ ማለት እዩ። ሳልሳይ ክትገብሮ ዝግብኣካን ከይትገብሮ ዝግብኣካን ከልካሊ ዝኾነኻ ይነግሩኻ ማለት እዩ። እዚ ግድን እዩ ክፈልጥ ሓደ ፕሮፌሽናል መሻጣይ። ገንዘብኪ ኣፍሲስኪ ክትከዲ፣ ኣብ እንዳ መሻጢት ከተፍስሲ ገንዘብኪ ክትጽብቂ ክትከዲ። ክትጽብቂ ከኣ ጸጉርኺ ዕድሜኺ ከይኣኸለ ከይሃደመ ካባኺ ክጸንሕ ኣለዎ። እቲ ጨጉሪ ምሳኺ ክነብር ኣለዎ ማለት እዩ። ንቑሩብ ግዜ ጸቢቕኪ ንጽብሒቱ እንድሕሪ ዝበላሾ ኮይኑ ወይ ዝረግፍ ኮይኑ ገለ ኣለዎ፣ በክል ኣለዎ እቲ ጸጉሪ ማለት እዩ። ስለዚ እዞም ኬሚካላት እዚኣቶም ምስቲ ጸጉሪ ዘለዎም ውህደት፣ ንኣብነት ኣብ ሻምፖ እንድሕር ከድና መጀመርያ ጸረ ፎረፎር ሻምፖ ንብሎ በይኑ ሓደ መደብ ኣሎ ማለት እዩ። ኬሚካል እዩ፣ ስጋዕቲ ናይቲ ቆርበት ጸገም ዝፍታሕ ጥራሕ ንጥቀመሉ። እሱ ድማ ብክኢላ እዩ፣ ዩዝ ፕሮፌሽናል ኦንሊ ዝብል መምርሒታት ኣለዎ። ብጀካ ፕሮፌሽናል ዝኾነ ሰብ ካልእ ሰብ ክጥቀመሉ ኣይክእልን እዩ። ንኣብነት ፐርሚ ዝተለኸየ ጸጉሪ እንድሕር ኮይኑ፣ ንፐርሚ ዝተለኸየ ጸጉሪ ድኻ ዝኸውን ሻምፖ ኣለና። ነቲ ፐርሚ የጻርዮ፣ ኒውተር ገብሮ፣ ጥለት ህቦ፣ ሞይስቸራይዝ ህቦ፣ ሪፐር ገብሮ፣ እንካባኸቦ ነቲ ጨጉሪ። እዞም ሻምፖታት እዚኣቶም ድማ ንፐርሚ ጥራሕ ተባሂሎም ዝተመስርሑ እዮም። ሳልሳይ ንቑጽ ቆርበት ዝኸውን ሻምፖ እዩ። ንቕጸት ዘለዎ ቆርበት፣ ንቕጸት ክህልዎ እቲ ጸጉሪ ከዓ ግድን እዩ ዝኸውን። ስለዚ ከየጋድድ ምእንቲ ብዙሕ ኬሚካል ዘለዎ ዘልግስ ኣልጋሲ ዝኾነ ሻምፖ ከይከውን ወይ ኬሚካል ዘለዎ ከይከውን፣ ንዕኡ ድዕቅብ ነቲ ቲንታ ወይ ደንጸባርቕ ፌድ ከይገበረ ንብዙሕ ግዜ ተዓሚል ክትጥቀመሉ ንጥቀመሉ ሻምፖታት እዩ። ካልእ ሌፍት ዝገብር ኣለና፣ ናይ ቲንታ መልገሲ፣ ዘይተደልየ ቲንታ መልገሲ ንጥቀመሉ ሻምፖ ኣሎ። ካልእ ንንቑጽ ቆርበት፣ ንቑጽ ቆርበት እንድሕር ኮይኑ ድማ ከይነቅጽ ምእንቲ ከም በዓል ሳንፍላወር ሻምፖ፣ ከም በዓል ኣልሞንድ ሻምፖ፣ ከም በዓል ኣቨካዶ ሻምፖ። እዞም ሻምፖታት እዚኣቶም ከዓ ጥለት ወሃብቲ፣ ቅብኣት ወሃብቲ ስለ ዝኾኑ ኬሚካል እውን ስለ ዘይብሎም ብኦም ንጥቀም። ኣብ ሓሙሻይ ብኬሚካል ሰርቪስ ሓሊፉ ዝተመለጠ ጸጉሪ፣ ንኣብነት ብቲንታ ብፐርሚ ዝረገፈ ጸጉሪ ፕሮቲን ሻምፖ ኢና ንጥቀም። ፕሮቲን ሻምፖ ባዕለን ክቕምማ ምምሃራ እየን። ኣብዚ ኬሚስትሪ ገይረን፣ እንቋቑሖ ገይረን፣ ብባህርያዊ ገይረን ሻምፖታት ይሰርሓ እየን። ካልእ ኬሚካል ዘይብሉ ጨጉሪ፣ ኖርማል ሄር፣ ንዕኡ መሕፀቢ ንጥቀመሉ ከዓ ኬሚካል ዘይብሉ ሻምፖ እዩ። ርስሓት ጥራሕ ዘልቅቕ፣ ነቲ ናይ ተፈጥሮኡ ባእታ ይዕቅቦ፣ ንፀጉሪ ከዓኒ የርጉዶ፣ የለስልሶ ቁሩብ ማለት እዩ። እዞም ሻምፖታት እዚኣቶም እዚኦም እዮም ዘለዉ ብዓለም፣ ካልእ የለን። ካልእ ምስኡ ዝኸይድ ኮንዲሽነር ኣብ ሰለስተ መቒልና ኢና ንሪኦ። ኮንዲሽነር ኣብ ዓለም ዘሎ ፔንትሬቲንግ ኮንዲሽነር ኣሎ፣ ንዝተባላሸወ ፀጉሪ ዝኸውን። ንዝተባላሸወ ፀጉሪ ዝኸውን ሻምፖ ንጥቀም፣ ንዝተባላሸወ ፀጉሪ ዝኸውን ከዓ ኮንዲሽነር ንጥቀም። እዞም ኮንዲሽነር እዚኣቶም ኣብ ቆርበት እዮም ዝልከዩ፣ ደድሕሪ ሜዲሲን ሻምፖ። ኣብ ቆርበት ምስ ተለኽዩ ዘረቕቲ ሻምፖ እዮም፣ መናፊት ናይ ቆርበት ኣግፊሖም ንውሽጢ ዘርቁ። ደሓር ብማይ ኣልኪስና ኣለቕሊቕና ስጋዕቲ ናይቲ ፀገም ፀጉሪ ዝፍታሕ ንጥቀመሎም ባእታታት እዮም እዚኣቶም ማለት እዩ። ምስኦም ዝኸይድ ካልእ ኣሎ፣ ሊቪንግ ኮንዲሽነር፣ ኢንሊቭ ኣቐምጦ ቀጢን እዩ። ደድሕሪ ሜዲሲን ሻምፖ ወይ ሕክምናዊ ሻምፖ ኣብ ቆርበት ልከ፣ ልክዕ ኣብ ንቡር ምስ ተመልሰ እቲ ፀጉሪ ነቲ ቆርበትኒ ጠጠው ነብሎ ማለት እዩ። ሳልሳይ ኢንስቴንታል ኮንዲሽነር፣ ኬሚካል ዘይብሉ ማለት እዩ። ፀጉሪ የለስልስ፣ ርስሓት የልቅቕ፣ ነቲ ናይ ተፈጥሮኡ ባእታ ድማ ደንዝዖ ናይቲ ጨጉሪ ባህርያዊ መልክዑ ከይለወጠ፣ ፌድ ከይገበረ ይፀንሕ ማለት እዩ። እዚአን እየን ዘለዋ ክልቲአን ማለት እዩ። ሻምፖ ኮንዲሽነር ብሓንሳእ እዩ ዝኸይድ ክልቲኡ። ስለዚ በቲ ክኢላ መሻጣይ ድእዘዝ፣ 80 ዓመት ተምሃራይ ኮንካ ትቐርብ፣ 80 ዓመት ከዓ ተምህር፣ እንዳሰራሕካ ትመሃር። ኣብ ዝሓለፈ ዓመት 2021 ዝተኻየደ ሓያል መጽናዕቲ ኣብ ሓንቲ ካብ ምዕራባውያን ሃገራት ሻምፖ ወይ ኮንዲሽነር ብዝተፈላለየ ትሕዝቶ ከም ቪታሚንስ ከም ዝስራሕ ኣብ ቆፎኡ ክንሪኦ ንኽእል። እዚ ትሕዝቶ እዚ ግን ናይ ምሸት ቅድሚ ምድቃስና ተሓጺብናሉ ምስ ንድቅስ እዩ ኣብ ጸጉርና ዘድሊ ውጽኢት ክህበና ዝኽእል። እዚ ዝኾነሉ ምኽንያት ምሸት ክንድቅስ እንከለና ካብቲ ሙሉእ መዓልቲ ክወስዶ ዝጸንሐ ናይ ጩራ ጸሓይ ሙቐትን ንፋስን ናጻ ስለ ዝኸውን ዝኾነ ቀጸላ ከይኮልኮለ እዩ ትኽ ኢሉ ናብ ቆርበት ርእስና ዝኣቱ። ናብ ሕብሪ ምስ እንመጽእ እውን ባህርያዊ ሕብሪ ጸጉርና ካብ ሰብ ናብ ሰብ ይፈላለ። እዚ ድማ ኣብ ሄሬዲቲ ንብሎ ወይ ኣብ ተወርሶ እዩ ዝምርኮስ። ኣብዚ ግዜ እዚ ግን ብብዝሒ ጸጉርና ሕብሪ ናይ ምልዋጥ ድሌት ይረአ ከም ዘሎ ብዙሕ መጽናዕቲ ዝተገብረሉ ሓቂ እዩ። ዓይነት ሕብሪ ናይ ጸጉሪ ግን ካብ ስርሓቱን ኣጠቓቕምኡን ኣዝዩ ዝፈላለ። ስለ ዝኾነ ኸኣ እዩ ንሓደ ሰብ ክጠቕሞ እንከሎ ንካልእ ድማ ጉድኣት ዘውርደሉ። ኣብ ከምዚ ኩነታት ቅድሚ ምጥቃምናን ድሕሪ ምጥቃምናን ክንክተሎ ዝግባኣና መገዲ እንታይ እዩ? እሳቶም እውን ይብሉ እዮም እቶም ሰራሕቱ፣ ኣላርጂክ ከይፈጥር ሓደ እዚ ቴስት ዝበሃል ኣሎ፣ ቅልል ዝበለ ቴስት ማለት እዩ። ድሕሪኡ ምስ ተዓወትካ ከዓ ስትሮንግ ቴስት ዝበሃል ኣሎ። እዚ ቴስትታት እዚ ፓች ቴስት ተባሂሉ ይፅዋዕ። ፓች ቴስት ንገብር፣ ኣብ ብዙሓት ተዓዊትና፣ ኣብ ሓደ ሓደ ሰባት ኣለርጂ ከምፅእ ይኽእል እዩ፣ ክመልጥ ከርግፍ ይኽእል እዩ፣ ዘይተደልየ ክኸውን ይኽእል እዩ። እቲ ጨጉሪ ከምዚ በራኪና ድኣተወ፣ በራኪና ዝበዝሖ ጨርቂ ብጥስጥስ ክብል ይኽእል እዩ። ስለዚ ብጣዕሚ ሓደገኛ እዩ። ኣየኖት ቲንታ? ንኣብነት ሃይላይት፣ ሃይላይት ፓውደር ቲንታ እዩ። ኣብቲ ኣበፃብፅኡ ክትፈልጥ ይግባእካ። ሓደ እቲ መበፅበፂ ፕሮፌሽናል ክኸውን ኣለዎ፣ ቫይታሚን ዘለዎ፣ በዚ ሕጂ ዘበናይ ዝመፀ ቴክኖሎጂ ማለት እዩ። ክሬም ክኸውን ኣለዎ፣ ፕሮፌሽናል ሳይዝ 20% ክኸውን ኣሎ እቲ ቫልዩ ናቱ መበፅበፂ። መበፅበፂ ከይበዝሕ ወይ እቲ ፓውደር ከይበዝሕ ክትጥንቀቕ ክትክእል ኣለካ። ንእሽተይ ካብ ክልቲኡ ምስ ኣወሃሃድካዮ፣ ዝኾነ ሜታልስ ኣይንጥቀምን ኢና፣ ብረት ማለት እዩ። ምስ ኣወሃሃድካዮ ኣብ ኣለርጂክ ኣብ ቆርበታ ኣብ ጉንቢ ኢዳ ትፍትን ንእሽተይ። ምስ ፈተንካ ትጽበ ን10 ደቃይቕ ዝኣክል። ቀጭቀጭ እንድሕሪ ቢልላ ወይ ዝተፈልየ ስምዒት እንድሕሪ ተሰሚዕዋ ኣብዚ ቆርበታ፣ በዚ ርቕቕ ዝበለ ኤርያ እዩ፣ በዚ ዘይኮነስ በዚኻ ትፍትና፣ ጠጠው ተብሎ። ካብኡ ኒነው ክትቅጽል ኣይትኽእልን ኢኻ። እንተተዓዊትና ግን ስትሮንግ ቴስት ከኣ ንኸይድ ማለት እዩ። ስትሮንግ ቴስት ኣብ ጸጉሪ፣ ብድሕሪኣ ቁሩብ ጸጉሪ ወሲድና፣ ካብቲ ውሁድ ደወሃሃድናዮ ኣብ ቆርበት ከይተንከፍና ንለኽዮ። ለኺና ብፎይል እንድሕሪ ድዕሸግ ኮይኑ ብፎይል ንዕሽጎ፣ ብፎይል ዘይዕሸግ እንድሕሪ ኮይኑ ድማ ንጽበ። ኣብኡ እንድሕሪ ተዓዊትና ንቕጽል፣ ኣብኡ እንድሕሪ ዘይተዓዊትና ጠጠው ነብሎ። ከይዳ እውን ክትልከ የብላን እዩ። ምኽንያቱ ስፔሻሊ ከምኡ ዓይነት ከምቲ ድፈተናዮ ቲንታ ክትልከ የብላን። ኣላርጂክ እያ፣ ካልእ ማካናይዝ ንደሊ ማለት እዩ። ምስ ተዓወትና፣ ቴስት ጌርና ወዲእና ኣለና፣ ተዓዊትና። ኣየናይ እዩ እቲ ቲንታ ትለኽዮ ነምርጻ። ከለር ናይቲ ጸጉሪ ትነግርና፣ ካተሎግ ሪኣ። ልክዕ እቲ ከለር ምስ ኣርኣየትና፣ ሓደ ቲንታ ኣምጺኻ ክመጸልካ ኣይክእልን እዩ። ከተወሃህዶ ክትክእል ኣለካ፣ ኬሚስትሪ ክትገብር ክትክእል ኣለካ። ስለዚ እቲ ቴስት ንምንታይ ይጠቕመና? ሓደ ኣላርጂክ ከይፍጠር እዩ። ካልኣይ እቲ ደቓይቕ ክሕብረና እዩ። ሳልሳይ እቲ ከለሩ እንታይ ዓይነት፣ በየንታይ ውሁድ ተጠቒምና እቲ ዝድለ ከለር መጺኡ እዩ። ስጋዕ እቲ ዝድለ ከለር ዝመረጸቶ ዝመጽእ፣ እቲ ሓደ እንዳብዛሕና፣ እቲ ሓደ እንዳውሓድና፣ እንዳወሃሃድና ኢና ንገብር ማለት እዩ። ዘይተወሃሃደ ቀለም ብትኽክል ክመጸላ ኣይክእልን እቲ ቲንታ ማለት እዩ። ስለዚ በዞም ቲንታታት እዚኣቶም ኣቕሪብኪ ሳም ፐርማኔንተ፣ ፐርማኔንተ፣ ፕራይመሪ፣ ሰከንደሪ ወይ ድማ ግዝያዊ ተባሂሎም እዮም ዝጽውዑ። ኣርባዕተ ቲንታ እዮም ዘለዉ ዓለም። ነቶም ቲንታታት እንዳሓወስካ ግን ቲንታ ትፈጥር። ሓደ ሓደ ግዜ ላምባ ግበራሉ ብለአን ብላምባ ነዲደን መጻ፣ ከምኡ ምስ ሓመመን፣ ገሊአን ኣብዚ መጺአን የእውያ፣ እንታይ ክንገብሮ ብላ፣ የሕዝናኻ እየን ብሓይሊ፣ ንዓተን ከምዝን ከምዝን ኣይትግበራ፣ ከምዚ ከምዚ ከኣ ግበራሉ ኢልካ ተፋንወን እምበር፣ ብዙሕ ጉድኣት እዩ ዘለዎ። እሱ ጥራሕ ዘይኮነስ፣ እዚ ምንቃሽ ዝገብሮ ሕጂ ኣብ ኢደን ቲንታ ዝለኽኦ ኣብ ጨጉረን ኣሎ፣ መርዓ ሓወን መርዐአን ውዒለን ከማን ዝተሰረዘ እቲ መርዐአን እፈልጥ ኣነ ማለት እዩ። ገጸን ሓቢጡ ኣለርጂ ገይሩ ክንድዚ ኮይኑ ገጸን ቲንታ ተለኽየን ማለት እዩ። ምንም መንነቱ ዘይፍለጥ። ኣብዚ እንቀሻ ሰምዓኒ ኣለዋ ሕጂ፣ ከምኡ ስለ ዘጋጥም እዩ። ክንቀሻ ክርሰማ ከለዋ ከዓኒ ልክዕ በቲ ዕምባባ ኩላ ማይ ትሕዝ እታ ኢደን። ከምዚ ኢሉ ጥብጥብ ይብል። ካብ መመረቕታ ዝተረፋ ቆልዑ ኣለዋ ናትና ከምኡ ገይረን ተጸይረን ድመጻ ኣብዚ። ኪዳ ኢሉ ሰጒጎን መምህር ሃይለ ስላሴ ነብሱ ምሓሮ። መዓት ድራማ እዩ ዘጋጥመካ። ኣብ ህፃውንቲ ኣሎ፣ ህፃውንቲ ነፍዖ መጹኻ ዝተመለጡ። ኩሉ እየን ዝገብራሉ። ነታ ህፃን ብሕልፊ ዕምባባ ትሕዝ ቆልዓ ዕድሚኣ ደይኣኸለ። እተን ዓበይቲ ዝገበርኦ ኩሉ ትገብር። ሊፕስቲክ ትገብር፣ ዝተርፋ የለን። ኣዝማልቶ ትገብር፣ ጨና ትልከ። ኣብ ሓደ ሓደ ቆልዑ ከምዚ ዓይነት ሓደጋ ኣሎ ማለት እዩ። መጻና ናባና ብጣዕሚ እሱ እዩ እቲ ሽግር ከኣ ዘሎ። እዚ ክንዕዘቦ ዝጸናሕና ካብ ኮነ ሳዕቤኑ፣ ዝኾነ ነገር ኣብ ጸጉርና ቅድሚ ምዕላብና፣ እቲ መምርሒኡን ኣጠቓቕማ ግዜኡን ክንፈልጦ ይግባእ። ሓንቲ ጓል ኣንስተይቲ ብፍላይ ግርማኣ ኣብ ጸጉራ እዩ እንተበልና ዝጋነን ኣይኮነን። ካብኡ ሓሊፉ እውን ጥዕና ናይ ጸጉሪ ዝተሓለወ እንተኾይኑ እዩ እቲ ዝግባእ ግርማ ክውስኸላ ዝኽእል። ኣብ ምምጋብ ኣካላትና እንተመጺና፣ መኣዛታት ዘለዎም መግብታት ክንምገብ ከም ዘለና መዓልታዊ ንሰምዖ ለበዋ ናይ ጥዕና ክኢላታት እዩ። መኣዛታትን ዝተፈላለየ ትሕዝቶ ዘለዎም መግብታትን ምምጋብ ኣብ ጸጉርና እውን ዓቢ ተራ እዩ ዝጻወት። ስለ ዝኾነ ኸኣ ንጸጉርና ብባህርያዊ ነገራት ክንከናኸኖ ንኽእል ምዃንና ክንፈልጥ ንኽእል። ማለት ካብዞም ኣብ ከባቢና ዘለዉ ኣትክልትን ትሕዝቶ መግብታትን ኣብ ጸጉርና ከም መተካእታቶም ንጥቀመሎም ከሚካላት ክንጥቀመሉ ንኽእል ኢና። ሓደ ሓደ ኣሎ ንጥቀመሉ፣ ከም በዓል ጽማቕ ዕረ ኣሎ፣ ኦላቬራ ጁስ ንብሎ ማለት እዩ። ከም ሊቪንግ ኮንዲሽነር ንጥቀመሉ። እዚ እውን ፕሮፌሽናል ሄር ድሬሰር እዩ ዝጥቀመሉ። ገላዕታ በለስ ኣሎ ከም ኮንዲሽነር ንጥቀመሉ። እዚ እውን ፕሮፌሽናል ሄር ድሬሰር እዩ ዝጥቀመሉ። ሒና ምልካይ ኣሎ፣ በየናይ ትብጽብጽዮ ከይነቅጸ እቲ ጸጉሪ፣ ስፔሻሊ ንሽበት መኸወሊ ሓደ ባህርያዊ እዩ፣ ከሚካል የብሉን። ካልእ ኣብ ቀረባ ትረኽብዮ እዩ ሒና፣ ብዙሕ ገንዘብ ኣይተውጽእን ኢኺ። ሽበት መኸወሊ ሒና እንተተጠቐመ ሰብ ጽቡቕ እዩ። ብርግኦ፣ ብእንቋቑሖ፣ ገጽካ ጌርካ በጽብጾ እዩ ዝብል። እዚ ፕሮቲን ሻምፖ ካብ እንቋቑሖ ስለ ንረኽቦ፣ ባዕልና ኣብ ከብሕና ከኣ ኣሎ እንቋቑሖ ኩሉ ግዜ ኣይስኣን እዩ። ከምኡ ጌርካ ትገብሮ ማለት እዩ። ሻምፖታት ካብ ትገዝእ፣ ኣብቲ ከሚካላት ካብ ትኣቱ ማለት እዩ። እዚኦም ባህርያዊ መጸባበቒ እዚኣቶም ኣብ ገጽ፣ ኣብ ጸጉሪ ጽቡቓት እዮም። ከምኡ ክንገብር ንኽእል ኢና። በዓል ሮዝማሪኖ፣ በዓል ንሕባ፣ ኣብቲ እንታይ ሽምና ዘለዉ ገላዕታ በለስ፣ ዕረ፣ እዚኣቶም ባህርያዊ ሃብቲ ናይ ኤርትራ እዮም። ጸጉሪ ርእሳ ነዊሕን ዘንጸባርቕን ሰሓብነት ዘለዎን ክኾነላ ዘይትደሊ ጓል ኣንስተይቲ የላን። ጥዕንኡ ዝሓለወ ጸጉሪ ርእሲ ምስ ንውንን ድማ ኢና ትርኢቱ እውን እቲ ንብህጎ ሰሓብነት ክህልዎ ዝኽእል። ወነንቲ ጽቡቕ ጸጉሪ ክንከውን ምስ እንደሊ፣ ኩሉ ኣባና እዩ ዝምርኮስ። ጸጉርና ምስ ዝህሰ እውን ንሕና ኢና እቲ ጠንቂ። ስለዚ ክቡራት ተዓዘብትና፣ ካብዛ መደብ ዘድልየኩም ትሕዝቶ ወሲድኩም ክትኮኑ እናተመነኹ፣ ምስ ናይ መወዳእታ ለበዋ መምህር ህይወት ክሓድገኩም። ተመጣጣኒ ምግቢ ክንበልዕ ኣለና። ቅሳነት ክህልወና ኣለዎ። ስትረስ ክህልወና የብሉን። ዝኾነ ደይጠቕመና ኬሚካላት ክንገብር የብልናን። ደይንፈልጦ፣ ጥንስን ሕርስን ኣብ ጸጉርና ዘለዎ ተጽዕኖ፣ ከባቢ ኣየርን ጸጉርናን፣ ኩሉ ኣነባብራናን ጸጉርናን፣ ኣካላዊ ምንቅስቃስ ዘይምግባር ንጸጉርናን፣ ብዙሕ ፈሳሲ ደይምውሳድ ንጸጉርናን፣ ኣሕምልቲ ዝኾኑ ምግቢ ምብላዕ ንጸጉርናን፣ ኩሉ ርክብ ኣለዎ ምስኡ ማለት እዩ። ስለዚ ምስቲ ቅሳነት፣ ምስቲ ጽቡቕ ናብራ፣ ምስቲ ትሕዝቶ ጥራሕ ዘይኮነስ፣ እቲ ትሕዝቶ እውን ክትፈልጦ ኣለካ። ዝተፈላለየ ሻምፖታት እንድሕር ትገዝእ ኮንካ፣ ትሕዝቶ ኣለኒ ኢልካ፣ ኣብራሲ እዩ ዝኸውን። ቅብኣት ተለኸያ ዝብላ ሰራሕተኛታት ኣለዋ። ስለ ዘይፈልጦ እየን፣ ፈትየን ኣይኮናን እየን። ቅብኣት ብዙሕ ጉድኣት እዩ ዘለዎ። ክሳድካ ረስሕ፣ ጸጉርኻ ረስሕ፣ ኣብ ገጽካ ገጹ ልሕኾ እቲ ቅብኣት፣ ካልእ ትራኮማታት ከምጽእ ይኽእል። እቲ ጸጉሪ ብዓቢኡ ኣብዚ ትርእዮ ዘለኹ እዚ መናፊት ኣብዚ ዘሎ፣ በቲ ሳይንሳዊ መገዱ ጥራሕ ዝፍለጥ መናፊት ብቐሊሉ ክዕጾ ይኽእል። ክዕጾ ይኽእል ክንብል ከለና ክዕጾ ዕጽው እዩ ዝብል። ካብ ንበልዖ ምግቢ እናተመገብና ወይ እናተመስርሐ ዝመጽእ ነቲ ጸጉሪ ጠቓሚ ዝኾነ ባእታ ኣይክህሉን እዩ። ጸጉርና ካብ ንበልዖ ሸር እንዳኾነ እዩ ዝነብር። ስለዚ ብጠቕላላ ኣብቲ ኣመጋግባ፣ ኣብቲ ኣካላዊ ምንቅስቓስ፣ ኣብቲ ስትረስ ከይህሉ ኣብ ምምኻር፣ ኣብቲ ኣልኮላዊ መስተ ዘይምስታይ፣ እዚታት ኣብ ገዛኻ ክትገብሮ ትኽእል እዩ፣ ባዕልኻ ማለት እዩ፣ ጋይድ ክትገብሮ ትኽእል እዩ። እሱ እንድሕር ጌርካ ጸጉሪ ባዕሉ እኹል ዝኾነ ተኸላኻሊ ዝኾነ ባእታ ኣለዎ ማለት እዩ ናቱ።